ሰላም ሰላም ክቡራት ተኸታተልቲ ማይኪ ሚድያ፣ ለማዓንቲ ካብ ሓንቲ ሓፍትና ተለኣኸ ዛንታ ኣሎ። ድሕሪ ምስማዕኹም ንሓፍትና ዝጠቅም ሓሳባት ክትገድፉላ ብትሕትና ይጠይቕ። ሓፍትና ዘለትሉ ኩነታት ጽቡቕ ኣይኮነን። ብጣዕሚ ኣብ ሕማቕ ኩነታት እያ ዘላ። ዘለትሉ ስምዒት ብቓል ዝግለጽ ኣይኮነን። ኣብቲ ዛንታ ትረኽብዎ እዩ ዝኸውን። ናብቲ ዛንታ ክሓልፍ። ሕዚ ዘለኹሉ ኩነታት ንባዕለይ ዋላ የፍርሐኒ እዩ። ወዲ ዝበሃል ሰብ ክርኢ ተለኹ ንኦም ስለ ምጉዳእ ምስ ስቓይን እየ ዝሓስብ። ብናተይ ምኽንያት ወዲ ተባዕታይ ክበኪ ተሎ ተሪአ ዘይፈልጦ ዓብዪ ታሕጓስ ይስምዐኒ። መሊሰ ግና ይጠዓስ። ክሳብ ሕዚ ሓሙሽተ ዝበጽሑ ወዳት ብናተይ ምኽንያት ኣሳቐየ እየ። እዚ ጸባየ ክገድፎ ይደሊ እየ፣ ግና ድማ ኣይከኣልኩን። ቀደም ሰብኣይ ኣደይ ዘብጽሐለይ ሕማቕ በደላት ካብ ርእሰይ ኣይወጽን ይብለኒ። ንምግናን ዘይኮነስ ብሓቂ ብጣዕሚ ጽብቕቲ እየ። ንእስነተይን ቁልዕነተይን ግና ሰብኣይ ኣደይ መንጢሉኒ። ኣቦይ መን ምዃኑ ኣይፈልጥን። ግና ኣደይ ወላዲተይ ከም ዝነገረትኒ ተጋዳላይ ነይሩ። ኣደይ ንዓይ ጠኒሳትኒ ተላ እዩ ሞይቱ። ኣነ 6 ዓመት ተለኹ ኣደይ መሊሳ ሓዳር መስረተት። ሰብኣይ ኣደይ ኣብ ልዕሊ ወላዲተይ ይዓጥር ነበረ። ኣብ ንነብረሉ መረባ ውሽጢ ናይ 11፣ 12፣ 10ይ ክፍሊ ተምሃሮ ተኻረይቲ ነበራ። ኩለን ደቂ ኣንስትዮ ተኻረይቲ እየን። ሓደ ወዲ ተባዕታይ ዋላ ተኻርዩ ይፈልጥን። ከም ምኽንያት ገይሩ ነደይ ዝዛረባ፣ ጓል ኣንስተይቲ ቆልዓ ኣለትና፣ ዳሕራይ እዛ ቆልዓ ሓደ ነገር ተገበርዋ እንታይ ክንብል ኢና እዩ ዝብላ ነይሩ። ግና ሰብኣይ ኣደይ ንዓይ ሓሲቡ ዘይኮነስ ምስተን ዝካረያ ተምሃሮ ስለ ዝሽርሙጥ እዩ። ብዙሕ ግዘ ኣብ መረባና ምስ ዘለዋ ደቂ ኣንስትዮ ተምሃሮ ገዝአን ኣትዩ ክወፅን ኣብ ገዛና እውን ምስተን ኣጓላት ካብ ገዛና ክወፅእ ይርእየ ነይረ። ብፍላይ ወላዲተይ ናብ ዕዳጋ ክትወፅእ ተላ ኣነ ኣብ ገዛ ከፍ ክብል ኣይደልን። ኪዲ ተፃወቲ ኢሉ ቅርሺ ይበኒ እሞ ትደልዮ ነገር ግዝኢ፣ ምስ መሓዙትኪ ኣብ ደገ ተፃወቲ ይብለኒ ነበረ። ኣነ እውን ካብ መረባና ወፅየ ብሓፁር ተሓቢኤ ይሪኦም ነበርኩ። ናብተን ናይ ተምሃሮ ገዛ ተሓቢኡ ይኣቱ። እዚ ነገር እዚ ግና ንወላዲተይ ነጊረያ ኣይፈልጥን፣ ምኽንያቱ ትኹረየለያ ኢለ ስለ ዝፈርሕ። ብኸምዚ ኩነታት እንዳሕለፍና ኣነ እውን ዕድመይ እናወሰኸ መጸ። ዕድመይ ናብ 16 ዓመት ምስ በጽሐ ዝፈትዋ ኣለትኒ ዝብላ ወላዲተይ ንዓይ ንበይነይ ገዲፋ ብሕማም ኣስሚ ሞተት። ድሕሪኡ ነገራት ብጣዕሚ እናኸበዱ መጹ። ኣነን ወላዲተይን ንነብረሉ ነበርና ኣብ ናይ ሰብኣይ ኣደይ ገዛ ነበረ። ብዘይካ ሰብኣይ ኣደይ ዝፈልጦ ሓደ ናይ ኣደይ ወዲ ኣኮኣ ነበረ። ዋላ ንሱ ተኾነ ኣይኮነን ክሕግዘኒ ክርእየኒ ኣይደልን ነይሩ። ዘለኒ መማረጺ ምስ ሰብኣይ ኣደይ ምንባር ነበረ። ኣደይ ካብ ትሞት ኣብ 4 ወርሓ ክላኸፈኒ ጀመረ። ሻወር እንዳወሰድኩ በሪ ምኹሕኳሕ፣ ኣብ ዝድቅሰሉ ክፍሊ ምሸት እናመጸ በሪ ምኽፋት፣ ደንጊጸ ምስ ተሳእኹ ምድቃስኪ ክርኢ ኢለየ ኢሉኒ ይኸይድ። ኣብ መወዳእታ ግና ኣካላዊ ጥቕዓት ምፍጻም ጀመረ። ኣግዲዱ ክደፍረኒ ጀመረ። ኣይኾንን ኢለ ከእዊ ክብል ብጣዕሚ ይዓንን ይኣስረንን ምግቢ ክኸልአንን ጀመረ። ንገብሮ ነገር ንሓደ ሰብ ተተዛሪብኪ ከም ኣዴኺ እየ ዝቐትለኪ፣ ናብ ደገ ደብሬኪ ዝብኢ እዩ ዝበልዐኪ እንዳበለ ከፈራርሐኒ ጀመረ። ኣብ ሓደ መዓልቲ ውሽጢ ሰለስተ ኣርባዕተ ግድድ ኣቢሉ እውን ሽዱሽተ ግዘ ይደፍረኒ ነበረ። ብኸምዚ መንገዲ ህይወትና ቀጸለት ተላ ኣብ 17 ዓመተይ ጠኒሰ። ንሱ ዝፈልጦ ናይ ሕክምና በዓል ሙያ ነበረ። ናብኡ ወሲዱ ከውርዶ ገበረኒ። መሊሰ ኣብ 18ን 19ን ዓመተይ ጠኒሰ ከውርዶ ገይሩኒ። ኣብ መወዳእታ ንእስነተይን ቁልዕነተይን ምስ ተጠቐመ፣ ሕዚ ናብ ዘለኽዎ ዓዲ ክመጽእ ገይሩኒ። ካብኡ ምፍላይ ንዓይ ከም ዓብዪ ነገር ተቖጸርክዎ ዋላ፣ ኣነነተይ ግና ስኢነየ። ንወዲ ምንም ዓይነት ስምዒት የብለይን። ብሰንኪ ሰብኣይ ኣደይ ጥንሲ ክልተ ሰለስተ ግዘ ከውርድ ስለ ዝገበረኒ፣ ምውላድ ከም ዘይክእል ብሕክምና ተነጊሩኒ እዩ። ኩሎም ኣወዳት ሓደ ገይረየ ዝሪኦም። ጽብቕቲ ስለ ዝኾንኩ ጥራሕ ስለ ፍቕሪ ከዛርቡኒ ክደልዩ ተለዉ፣ ዘፍቀርክዎም መሲለ ክሳብ ዝበኽዩ ይብቀሎም። ግና መሊሰ ይጠዓስ። ሕዚ እውን ግና ከምኡ እየ ዘለኹ። እንታይ ከም ዝገብር ኣይፈልጥን፣ ኣተሓሳሲቡኒ እዩ። እንታይ ገይረየ ካብዚ ሕማቕ ስምዒት ክወጽእ ዝኽእል? ምኽሪ ሓሳብኩም ይደሊ። ሰላም ሰላም ተኸታተልቲ ማኪ ሚድያ፣ ኣብዚ ቻነል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፊ ቦታ ሓሳብኩም ግደፉለይ። ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።